ክሳብቲ ናይ መጨረሻ ብሕጊ ይኹን ብገንዘብ ይኹን ብኹሉ ነገር ንሕና ከም ኖርወይ ኣብ ጎንኹም ኣለና። ብዛዕባ እቲ ኖርወይ በፂሓቶ ዘላ ከይዲ ኣርዒዶ ኣብዚ ኣሎ ንእሽተይ ክሳይ ክበና። ኣለና ዶ? ኣይሰማዕኩም፣ ኣይሰማዕኩም። ኣለና ዶ? ኣለና ዶ? ኣለና ዶ? እዞም ዘይህልዉ እዞም ጸላእትና ጆን ብላክ ሓንቲ ነገር ዝብላ ነይራ ደስ ትብለኒ፣ ኩሉ ግዜ ዝሰምዓ ቃል ብተግባር ይብል። ኣለና ዶ ቃልና? ኣለና ዶ? ኣለና ዶ? ኣለና ዶ ቃልና? ክንህሉ ዲና? ብርግጽ፣ ብርግጽ። ሰብ ዘድሊ ሰብ ይእሰር ብሓንጎሉ ብእምሩኡ እንተዘይተኣሲሩ። እዚኦም ባይቶ ናይ ዓዲ እንግሊዝ ክነግሩና ጸኒሖም። ጆን ብላክ ኣጆኹም ኢሉና። ኣክንዲ ኣጆኻ ክንብሎ ዝኸድናስ ኣጆኹም ኢሉና። ምኽንያቱ ጆን ብላክ ኣይተኣስረን። ተቓላሳይ ኣይእሰርን እዩ። ዝእሰር ወፀኛ እዩ፣ ዝውፅዕ እዩ ዝእሰር። ምኽንያቱ ብሕልኑ እዩ ተኣሲሩ ዘሎ። ሆላንድ ይምፃእ፣ ኖርወይ ይኺድ፣ ዋላ ናብ ካምቦድያ ይኺድ፣ ናብ ሰይጣን ይኺድ፣ እሱር እዩ ኩሉ ግዜ። ንሕና ግን ናይ ፍትሒ ኢና። ኣነ መን ኣምፅእኒ ካብ ኖርወይ? ናይ ፍትሒ ድሌት። እዚኦም ኣሕዋተይ መን ኣምፅእዎም? ናይ ፍትሒ ድሌት። ከም ሓቂ ኣነ ንኦስሎ ተበጊሰ ነይረ፣ ናይ ብሩህ መጻኢ ኣኼባ ነይሩና። ነፋሪት ተኻሪና ንኸይድ ኣለና እሞ ትኸይድ ዶ ምስ በለኒ ኤማ፣ ከምኡ እውን ሚኪ፣ ዓይነይ ኣይሓስየኹም። ንዝያዳ ነታ ናይ በዓል መምህር ውፉይ ኣብ ኣሜሪካ ዝገበርዋ ከነውድቖም እንዲና ኢልና። ስለዚ ስታር ኤርላይንስ ሓንቲ ነፋሪት ምልእቲ ኢና መጺና፣ ብቁጽሪ ይኮነን። መቸስ እቲ ዝዝረብ ብዙሕ እዩ፣ እቲ ግዜ ግን ሓጺር ስለ ዘሎ፣ ዳሕራይ ድማ እቲኦም ዓበይቲ ደኣ ክንደይ ግዜ ክንዛረብ፣ ውይ፣ እቲኦም ንኣሽቱ ተዛረቡ፣ ሎሚ ሎሚ ኣነ እምበር ዓበይቲ ኣለዉ፣ በዓል ሚኪ፣ ኣነ ንእሽተይ። ብዝኾነ ክንዕወት ዲና? ክንዕወት ዲና? ኣለና ዶ? ክንህሉ ዲና? ክንዕወት ዲና? ንዕወት እወ። ወጻኢ ኣበይ ዓለም ተዓዊቱ ይፈልጥ? ንዓኹም ሒዝካ ዓወት ዘይከኣል እንተኾይኑ ንዘንተ ዕለት ኣይከኣልን እዩ ማለት እዩ። ተሓጒሰ ኣለኹ። ንዓኹም ነዚ ሰማያዊ ሰማይ ድሕሪ ሕጂ ነዚኣ ሰንደቕ ዘልዓለ ሰብ ልክዕ ከም ሓንቲ ማቓ ወይ ከም ሓንቲ ደበላን ጻዕዳ ክዳን ከም ዝተኸድነ ክሓስብ ኣለዎ። ጻዕዳ ክዳን እንተተኸዲንካ ንእሽቶይ ነገር እያ ማኪያ ትገብር። እዚኣ ሓብተይ ተኣሲረ ነይረ ትብል ነይራ፣ ኣብዚ ነይራ። ተኣሲራ ኣይነበረትን። ጅግና እያ። እቲ ቃላ ኣብ ሓንጎለይ ይሃርመኒ ነይሩ ኣነ። ብምሉኦም ኣብዚ ዝተዛረቡ ግጥሚ ዝገበሩ በዚ ድሕሪት ከይነ ይሰምዕ ነይረ። እዚ መንእሰይ እዚ እንተ ደኣ መጺኡ ከምቲ ኣብ ሕብረተሰብና ንፉዕ ሕማቕ እንተወለደ ተዘምተ፣ ሕማቕ ከኣ ንፉዕ እንተወለደ ተቐልተ ዝተባህለ፣ ንስኹም ዋላ ንእሽተይ እተበልኩም ሓሶት እዩ። ንሱ ዝበዛሕኩም ደቀይ ክትኮኑ ትኽእሉ ኢኹም። ኣብቲ ገድሊ ስለ ዘየርከብናሉ ኢና እምበር፣ ስለዚ ተቐሊትና ኢና። የቐንየለይ። ከመይ ኣለኹም? ከመይ ኣለኹም ኩልኹም? ኣዴታት፣ ብፍላይ ኣዴታት፣ ብፍላይ ኣዴታት ኣብቲ ቃልሲ ክንመጽእ ከለና፣ ዋእ፣ ስራሕ ዝሰኣና ኣብላና ነይረን። ሕጂ ግን ከምዚክን ክርእየክን ከለኹ፣ ናይ ብሓቂ መግለጺ እየ ዝስእነልክን። ንሕና ኸኣ ሰለስተ ደቂ ኣንስትዮ፣ ክልተ ኣዴታትን ሓንቲ መንእሰይን፣ ምስዞም ናይ ደቅና ናይ ኖርወይ ኮይና፣ ንኖርወይ ከምቲ ማይክ ፍሪ ዝበሎ፣ ጢያራ ምልእቲ ሒዝና መጺና ማለት እዩ። ምኽንያቱ ንደቅና ኡይ ክንብል፣ ምስ ደቅና ኸኣ ክንጎዪ፣ ኣደ ሓብሓቢት፣ ኣደ ኣጓያዪት፣ ኣደ ዓጣቒት ስለ ዝኾነት። ስለዚ ሎም መዓልቲ ኣዴታት ኤርትራ ብኣኽን ተሓቢነ፣ ምስ ደቅና ከምዚ ኢልና ኣጆኹም ክንብሎ፣ ሓይሉ ክንብሎ፣ ኣብ ጎኖም ኮይና ክንከይድ ምግባርና ናይ ብሓቂ ክብሪ ይሃብክን፣ የመስግነክን። መንእሰያት ከኣ፣ ብፍላይ መንእሰያት፣ መንእሰይ ነገራዊ ሓይሊ እዩ። ነገራዊ ሓይሊ ስጋዕ ዝኾነ ከኣኒ ተዓጢቑ ክቃለስ ኣለዎ። ምኽንያቱ ጸላኢኻ ህግደፍ ምዃኑ እንድሕር ደኣ ኣረጋጊጽካ፣ ህግደፍ ይጸላኢና እንተኢልካ ክትዕጠቕ ኢኻ። ኣብ ስምዒት ና ኣብ ርድኢት ክትከዱ ኣለኩም። ብርድኢት ነዚ ቃልሲ እዚ እንተሒዝናዮ ከኣ ደቅና ንሕና በድሕረኹም እንዳጎየና ከምቲ ዘዕጠቓና ኣዴታትና ወይ ደኣ ከምኡ ይተረኸበን እምበር ከነዕጥቐኩም ኢና። ኣጆኹም ኖርወይ ከምዚ ተዓዊታቶ ዘላ ኩሉ ናይ ሆላንዳ ከኣ ከምኡ ክዕወት ተስፋ ንገብር። ንደቅና ኣብ ማእሰርቲ ዘለዉ ይቃለሱ። ቃልሲ ከኣ እንዳተሰዋእካን እንዳተኣሰርካን ስለ ዝኾነ ኣጆኹም ክንዕወት ኢና። ክብሪ ይሃብክን ኣዴታት ኣብዚ ዘለኽን። የቐንየለይ። ዝሓለፈ እዋን ኣይፈልጣን እየ እታ ከተማ፣ ኣብ ዝኾነ ሰለማዊ ሰልፊ ተሳቲፈ ነይረ ኣብ ሆላንድ። ሽዑ ናብ ሽወደን ምስ ተመለስኩ፣ ካብ ሆላንድ ዝኸሰብካዮ ነገር እንታይ ኣሎ? እንታይ ኣሎ ኣብ ሆላንድ ዝረኣኻዮ ጽቡቕ ነገር ኣብዚ ኸኣ ክንዕቅቦ ወይ ክነተግብሮ ዘለና ኢሎምኒ። መንእሰያት ደቂ ኣንስትዮ ኣብ ሆላንድ መራሕቲ እየን። እዚኣ እየ ከሲበ ዝዓበየት ካብ ዝሓለፈ ግዜ ማለት እዩ። ብጣዕሚ ሞራል ዝግባኣኩም ደቂ ኣንስትዮ። ኦኬ፣ መእተዊ ገዛ ከይትኸዱኒ፣ ብሉጻት ደቂ ኣንስትዮ ኣለዋና ኣብ ሽወደን። መሪሕነተን ዝጻወትኦ ዝነበራ ተራ ኣብ ሰለማዊ ሰልፊ ግን ብጣዕሚ ዝነኣድ ነይሩ ማለት እዩ። ሽወደን ካብ ተራ ኣባል ክሳብ ኣባላት ባይቶ፣ ኣባላት ፈጻሚት ሃሞምን ቀልቦምን ኩሉ ግዜ ኣብ ሆላንድ እዩ ዘሎ። ብዙሕ ግዜ ሕቶታት መጽእ እዩ። ብዙሕ ግዜ ዳርጋ ኣብ ነፍሲ ወከፍ እንገብሮ ኣኼባ ናይ ሆላንድ ከይተላዕለ ኣይተርፍን። ሎማዓንቲ ነዚ መደብ እዚ ደሓን ከይንውሖ ብዙሕ ዝበሃል ስለ ዘለኒ፣ ነዚ መደብ እዚ ባሳት ኣየዳለናን ሽወደን። ምኽንያቱ ካብ ሽወደን ናብዚ ባስ ተዳሊና መጺና ናይ 3 መዓልቲ ገለ ይኸውን። ስለዚ ኣብ ጀርመን ዘለዉ ንኣምኖም ኢና፣ ኣብ ቤልጅም ዘለዉ ንኣምኖም ኢና። ንሶም ይኺዱ፣ ንሕና ኸኣ በቲ ፋይናንስ ዝግብኣና ንገብር ኣብ ዝብል መደምደምታ በጺሕና። ማእለያ ዘይብሎም ኣባላት ግን ደሓን ኣብቲ ናይ ገንዘብ ዝከኣለና ክንገብር ኢና፣ ሎሚ ግን ኣይንተርፍን ኢሎም መጺኦም። በዚ ኣጋጣሚ ሞራል ክትህቡለይ ደስ ይብለኒ። መሪሕነት ሽወደን ከኣ እምበኣርከስ ብርጌድ ንሓመዱ ሆላንድ ነዚ ሎማዓንቲ ዘካይዶ ዘሎ፣ ነዚ ሎማዓንቲ ዘካይዶ ዘሎ እየ ዝብል ዘለኹ፣ ንገለ መሳለጢ ክኾኖ ዝኽእል 2000 ዩሮ ሰሊዕናሉ ኣለና። ብዛዕባ ሎማዓንቲ ጥራሕ እዩ። መሪሕነት ሽወደን 2000 ዩሮ ንሎማዓንቲ መሳለጢ ዝኸውን ሰሊዑ ኣሎ። እዚ ግን ንናይ ሎማዓንቲ መደብ እዩ። ንብሕጂ ኸኣ ነፍሲ ወከፍ ኣባል ብርጌድ ንሓመዱ ዝሕተቶ ዘበለ ናባና ዝመጸ ሕቶ እዩ። ነፍሲ ወከፍ ኣባል ብርጌድ ንሓመዱ ኣበይ ኣሎ ብዘየገድስ ዝሕተቶ ዘበለ ናይ ኩላትና ሕቶ እዩ። ካብ መጀመርያ ክሳብ መወዳእታ ሓቢርና ክንቅጽል ኢና። ብሓንሳብ ኣለና። ኣብ መወዳእታ ናብ ንዕወት ኢና። ምናልባት ንሕና ኸ ከይትብለና ሓንቲ ብልጽቲ መራሒት ካብ ሽወደን ተማሊኤ ኣለኹ እሞ ሰላም ክትብለኩም። ኩሉ ከወዲእዎ ንደጀ ሓውና፣ ኣጋጣሚ መጀመርታ ዲኻ ዝማይ ኩላትኩም ብጣዕሚ ተሓጒሰ። ሎማዓንቲ ምምፀይና ሆላንድ ብጣዕሚ ደስ ኢሉኒ። ካብቲ ዝሓለፈ ብጣዕሚ እዩ ደስ ኢሉኒ። ብጣዕሚ የቐንየልና። ንሕና ከዓ ንኩሉ ግዜ ኣብ ጎንኹም ኢና ዘለና። ብፍላይ ከዓ ኣብዚ ናይ ሆላንድ ተኣሲሮም ዘለዉ ኣሕዋትና መን መን ብዘየገድስ ንሕና ኩላትና ኣብ ጎኖም ኢና ዘለና። እቲ ዝከኣለና ነገር ከዓ ክንገብር፣ ናይ ኩላትና ሓሳብ ናይ ሽወደን እዩ። በቃ እንታይ የቐንየልና። ብጣዕሚ እየ ዝፈትወኩም። Thank you, thank you. የቐንየልና። Thank you. ብመጀመርታ ናይ ብሓቂ ኣብዚ ዕዉት ዝኾነ ጉባኤ እሞ ኸኣ ተኹርዑ መንእሰያት፣ ኣቦታት፣ ኣዴታት፣ ካህናት ኣብ መንጎኹም ተረኺብና ነዚ ዕዉት ዝኾነ ሰለማዊ ሰልፊ ክንሳተፍ ዕድል ዝረኸብና ብጣዕሚ ክብርን ምስጋናን ንዓኹም ነቕርብ። ንሕና ድማ ኩርዓት ይስምዓና። ካብ ዩኬ ልዕሊ 40 ንኸውን ኣባላት መጺና ኣለና ኣብዚ። ካብኣቶም እዞም ሰለስተ ኣባላት መሪሕነት፣ ኣባላት ባይቶ፣ ከምኡ እውን ካብ ነፍሲ ወከፍ ወከልቲ ጨንፈርን ተቓለስትን ኣብ መንጎኹም ተረኺብና ኣለና ማለት እዩ። ብጣዕሚ ድማ ሕቡናት ኢና። ካብ ዩኬ ሒዝናዮ ዝመጸና መልእኽቲ እውን እቲ ዝግበር ቃልሲ ኣብ ሆላንድ ይኹን ኣብ እንግሊዝ ይኹን ቃልሲ ውጹዕ፣ ቃልሲ ብርጌድ ንሓመዱ ኣብ መትከል ብኹሉ ብንዋት ብጉልበት ብዘሎ ኣብ መትከል ምሳኹም ከም ዘለና እዚኣ መልእኽቲ ኣሕልፈልና ኢሎምኒ ከሕልፈልኩም ይፈቱ ማለት እዩ። እቲ ኣብ ሆላንድ ማለት ኣብ ኔዘርላንድስ ዘጋጥም ዘሎ ማእሰርቲ ኣባላትና ብርጌድ ንሓመዱ ናይ ግሬት ብሪቴን ወይ ድማ ዓባይ ብሪጣንያ ከም ዝኹንኖ፣ ኣብ ዩኬ እውን ኣብ ናይ ኤምባሲ ናይ ኔዘርላንድስ ከይዱ ግቡኡ ከም ዝፈጸመ፣ ኣብ ሆላንድ ዝግበር ዘሎ ጸቕጢ ኣብ ኣባላት ብርጌድ ንሓመዱ ቆላሕታ ክግበር፣ ነዞም ኣብ ቤት ፍርድን ኣብ ካልእን ኮለል ዝብሉ ዘለዉ ድማ ነጻ ክለቆም፣ ንሶም ቴሮሪስት ዘይኮኑ ደለይቲ ፍትሒ፣ ደለይቲ ዲሞክራሲ እዮም ብምባል ደብዳበና ጽሒፍና፣ መልእኽትና ኣሕሊፍና፣ መልሲ እውን ተዋሂብና፣ ክንሪኦ ኢና ዝብል መልሲ ሂቦምና። እዚ ኣብቲ ገለ ካብ ዩኬ ዝገበርናዮ እዩ ማለት እዩ። ከምኡ እውን ብተወሳኺ፣ ባይቶ ዩኬ ገለ ንጆን ብላክ ክብጻሕ ኣለዎ፣ ንኹሎም እኳ ክንበጽሖም ይግበአና እንተኾነ፣ ግን ንሓደ ተሪእና ምልክት ኣሰርኩም፣ ምልክት ኣብ ኩሉ ጉዕዞኹም ከም ዘለና ንኽነረጋግጽ ንጆን ብላክ ሰለስተ መሪሕነት ናይ ዩኬ ክንበጽሖ ባይቶ ዩኬ ስለ ፍቓድ ዝገበረ፣ ኣብ ዝሓለፈ ወርሒ፣ ቅድሚ ወርሕን ገለን ኣብ ሆላንድ ተረኺብና ንጆን ብላክ እውን ኣጆኻ ክንብሎ እንተኸድና፣ እሱ ግን ኣጆኹም ኢልና። ኣጆኹም። እቲ ዝግበር ዘሎ ወላ ኣብዚ እንተለኹ ብሞራል ብመንፈስ ኩሉ በርቲዑ ምስ ረኣናዮ፣ በቃ ኣብ ቤት ማእሰርቲ የለን ዝብል ድምዳሜ መደምደምታ ኢና ጌርና። ስለዚ ንሕና ኣጆኻ ክንብሎ ዘይኮንና ኣጆኹም እዩ ዝብለና ዘሎ። እዛ መልእኽቲ እዚኣ እውን ብኣካል ስለ ኣብኣ በጺሕና ነበርና ክነሕልፈልኩም ይፈቱ ማለት እዩ። ካልእ እዚ ኣብ ዓለም ሙሉእ ዘጋጥም ዘሎ ምልዕዓል እዚ ናይ ንሕና እዞም ስደተኛታት ወይ ድማ ደለይቲ ፍትሒ ኣብ ዲያስፖራ ኣብዚ እንገብሮ ዘለና ቃልሲ መኸተምትኡ ኣበይ እንተልና ኣብ ዓድና ክኸውን። ኣብ ዓድና ክኸውን እንተኾይኑ ሓደ ሕብረት ክህልወና ኣለዎ፣ ጥምረት ክህልወና ኣለዎ። ኣብ ሆላንድ ዘሎ ብርጌድ ንሓመዱ፣ ኣብ ዩናይትድ ኪንግደም ዘሎ፣ ዩናይትድ ስቴትስ ዘሎ ብርጌድ ንሓመዱ። በዚ ጥምረት ጌርና እንተተጓዒዝና ቃልስና እውን ቅርጹ ቀይርና ከዐውተና ዝኽእል ስትራቴጂ ነዲፍና ንዓድና ኣንፈትና ጌርና ኣብ ዓወት ኣብ ዝሓጸረ እዋን ዓድና ክንምለስ እንታይ የድልየና? ሓበራዊ ስራሕ፣ ጥርናፈ፣ ምርድዳእ፣ ምፍቓር፣ እዚኤን ግድን ከድልያና እየን እሞ እዚኤን መልእኽቲ እዚኤን ክበኩም። ነዛ ምክትል ኣቦ ወንበር ዋዕሮ ሓፍተይ ድማ 1 ሚኒት ይቕረታ፣ ካብ ዩኬ ዝኣክል ሰሃራ ጥሒስና መጺና 3 ደቂቕ ስለ ዘይተቐበልናያ ኣይትኸውን ኢና ስለ ዝበልና ነዛ ዋዕሮ ሓፍተይ ድማ ክበኩም። የቐንየለይ። ብጣዕሚ ኢና ሕጉሳት። ኦኬ፣ ታንክ ዩ፣ ታንክ ዩ። መጨጫ ሓወይ ኩሉ ኢልዎ እንድዩ። መጀመርያ እንቋዕ ከምዚ ሓንሳብ ኣራኸበና ደስ ኢሉኒ። እቲ ኣዝዩ ደስ ዝበለኒ ከኣ ሎም መዓልቲ ኣዴታት ከምዚ ኢለን ክሪአን ከለኹ ብጣዕሚ ተሓጒሰ። ጆን ብላክሲ፣ በቃ እቲ ከምቲ መጨጫ ሓወይ ዝበሎ ከይድና ምስ ረኣናዮስ ንዓና ንሕና ኣጆኻ ክንብሎ ከይድናስ ኣጆኹም ኢሉና። ብጣዕሚ ይሕጉስ እዩ። በቃ ደስ ኢሉኒ፣ እንቋዕ ደስ በለኩም። ኣሕዋትና ከዓኒ ጆን ብላክ ተኣሲሩ ማለት ንሕና ተኣሲርና ኢና። ንሕና ንሶም፣ ንሶም ከኣ ንሕና። That's why ኢና ንሕና ካብ ዩኬ ኣብዚ መጺና ዘለና። ኣጆኹም ክብለኩም ይደሊ። ኣዴታት ከኣ ካብዚ ንላዕሊ ሻዱሻይ ማርሻ ክንከይድ ይምሕጸነክን። ኣደ ኩሉ ነገር እያ። ኣደ ብርሃን ገዛ እያ። ኣደ ሓቋፊት እያ። ኣደ ኩሉ ነገር ስለ ዝኾነት፣ ኣደ ዝተሓወሰቶ ቃልሲ ከኣኒ ምዕዋቱ ስለ ዘይተርፍ፣ ነቲ ቃልስና ምዕዋትና ኣይተርፍን እንድዩ፣ ግን ንኸነቀላጥፎ ኩላትክን እተን ኣብ ገዛ ኮይንክን ትዕዘባ ዘለኽን ኣብዚ ሰዓት እዚ እንታይ ይስምዓክን ኣሎ? መቸስ ነብስኽን ባዕልኽን ሕኸኻ፣ ርድኣና እዩ ከምዚ ዝስምዓክን። ንፍትሒ ምድላይ ግን ኩሉ ግዜ ዓወት እዩ። ዓወትና ናይ ግድን እዩ። ብርጌድ ንሓመዱ ይዕወት። Thank you። እሱራት ክንብል ከለና ግን በዓል ማርስ፣ በዓል ቱፓክ ኩሎም ማለት እዩ። ንሕና ንሶም፣ ንሕና ንስና፣ ብርጌድ ንሓመዱ ይዕወት። የቐንየልና። ኣረ የቐንየልና ናይ ዩኬ፣ ዓዲ እንግሊዝ የቐንየልና። ብዝተኻእለ ግዜ እባ ነሕጽሮ። እወ፣ እቶም ትመጹ ሕጽርዎ። ምኽንያቱ፣ ባዕልና ክብረት ሂብና ንቕድሚት እናውጻናኩም ማይክ ክነሕድገኩም ጽቡቕ ኣይኮነን፣ ባዕልና ንደጋገፍ ማለት እዩ። ምስ ግዜና እምበር ወላ ሙሉእ መዓልቲ ሙሉእ ለይቲ ተተዛረብና ኣይውዳእን እዩ ማለት እዩ። ግን ግዜና ባዕልና ንዓቅብ። ቀጺለ ኣዴታት መግቢ መታን እቶም ኣጋይሽ መጺኦምና ዘለዉ ከይበልዑ ከይከዱ በታ ድሕሪት ትድለያ ኣለኽን እሞ ብኣ ደቂ ኣንስትዮ ማለት እዩ። ብዝያዱ ተናእሸዋና እንተኾንክን ክትሕግዝኦም ብድሕሪት ኪዳ እሞ እቲ መግቢ ክዳሎ ክሳብ እቶም ኣጋይሽና መልእኽቲ ዝህቡ ማለት እዩ። ንድሕሪት ናብ መግቢ ሕለፋ ብኡ ክተዳልዋሎም። ዋ፣ ሞራል ባቡርና። ሚኪ፣ ናይ ንኹሎም ነዞም ናይ ጀርመን ተልናዮም እኮ ክላበስ ዘላ ናይ ጀርመን ስለ ዝኾነት ከይትወፅእ ኢልና ኢና። ጽቡቕ ቦታ ኣይገድፎ ኢልና። ኣኽልና፣ ያ። ሰላም፣ ሰላም፣ ሆላንዲ፣ ብዝገበርኩምልና ኣቀባብላን ካብ ብልቢ ኢና ነመስግነኩም። ዋ፣ ኣነ እኳ እንድዒ ወላ ንኽዛረብ እውን በቃ ሞራል ስኢነ፣ ከምዚ ኢለ ምስ ረኣኽዎ፣ ኣዴታት ኣብዚ ዓጂበናና፣ ኣቦታት፣ መራሕቲ ሃይማኖት፣ ከምኡ ኸኣ ብፍላይ ከኣ እዚ ንኡስ ወለዶ ኸኣ ብፍላይ ኣብ ኩሉ ዘብል ዘሎ ከምዚ ኢልካ ክትሪኦ ከለኻ ዳርጋ እቲ ዓወትና ዝቀራረብ ዘሎ ኮይኑ እዩ ዝስምዐካ። ንዝገበርኩምልና ኣቀባብላ ካብ ብልቢ ኢና ነመስግን፣ ክብረት ይሃበልና። ኣብዚኣ ኣሎ ሚኪ፣ ካይትውደአለይ ኣነ ንእሽተይ ዝብሎ ኣለኒ ኢሉኒ እሞ ንዕኡ ከሕልፎ እየ። እታ ደቂቕ ወይ 2 ደቂቕ ስለ ዝሃቡና ሓሓንቲ ክንማቐል እየ። የቐንየለይ ግን። ሰላም፣ ሰላም። ናይ ወዲ ንኹም ከኣ እኹል እዩ ነይሩ። ግን፣ እዚ ኣብዚ ዝረኣናዮ ፍሕሹው ገጽ ኣመስጊንና ክንጸግቦ ስለ ዘይንኽእል ደጋጊምና ክነመስግኖ ንደሊ። ብፍላይ፣ ብፍላይ ነቶም ኦርጋናይዘር ዝነበርኩም፣ ስራሕ ክዛረብ ከሎ ኬፍ ኣሎ። ሓቂ ዘረባ። ስራሕካ ክዛረብ ኣለዎ። ዝኾነ ሰብ ክዛረብ ይኽእል እዩ። ሓቂ ዝምስክር ግን ስራሕካ ጥራይ እዩ። ፍረ ጻሙይ ናይዚ መንእሰይ እዚ ኩሉ ዝዛረብ ዘሎ ስራሕ። ስለዚ ንኹሉ ኦርጋናይዘር ኣብዚ ዝተሳተፈ በጃኹም ብስም ናይ ጀርመን ኣጣቕዑለይ። Thank you, thank you። ካልእ እንታይ ኣሎ እስከ? መብዛሕትኡ ግዜ መንእሰይ ወላ ወሳን ደኣ ኹን እምበር ቆራሪ ኮይኑ ስምዓካ እዩ ሓደ ሓደ ግዜ። ዘማሙቕ ሓይሊ ክህልወካ ኣለዎ። ከምዘን ኣዴታት ናይ ግድን፣ ናይ ግድን ክህልወካ ኣለዎ። ክትዕወት ተኾንካ ኣደ ክትህልዎ ኣለዋ። ክትባረኽ ተኾንካ ኸኣ መንፈሳውያን ክህልዉኻ ኣለዎ ማለት እዩ። ስለዚ ንኹሎም ከኣ ንዖም ከኣ ምስጋና። Thank you። ካልእ ወለዶይ ምስ ነብሰይ ኣመስጊነ ኣጸጊዐ ስለ ዘመስግና ንዓይን ንወለዶይን ከኣ ብሓንሳእ ጨብጭባ፣ ጨብጭባ። ኣነ ብዙሕ ዕድል ከሊአ ኣይፈልጥን እየ፣ ግን ናይ ሆላንድ ዕድል ይኸሉና ኣለዉ። Thank you ንኹላትኩም፣ የቐንየልና። ናይ ጀርመን ጻውዒትና ኣኽቢርኩም ኣብ ዝተረኸብኩም፣ ብፍላይ ከኣ ሰዓትኩም ኣኽቢርኩም ቀዳሞት ብምምጻእኩም ክትምስገኑ ኣለኩም። ናይ ብሓቂ ኣመስግኑለይ ናይ ጀርመን። Thank you, thank you ንኹላትኩም። ኣረ የቐንየልና፣ ናይ ጀርመን ቁሩብ ሕይል ኢሎም ይመስለኒ። ክዳፍኡና ደልዮም ርሕቕ ኣብሉለይ። ርሕቕ ኣብሉለይ ቁሩብ። ኣራይ የቐንየልና። ዝመጻኹም፣ ንሕና ኣብዚ ኣለዉ ኖርዌጃውያን ኣለዉ ኣብዚ በዓል ቀርዒዶ ገለመለ። So, thank you። ማለት እዚ ቃልሲ ትሪእዎ ኣለኹም ኢኹም፣ ካብ መዓልቲ ናብ መዓልቲ ንቕድሚት ይጎይ እዩ ዘሎ። ንሕና ከዓ ዝተኻእለና ዓቕሚ ክንጎይ ክንክእል ኣለና። ነዞም ኣሕዋትና ኣብ እስር ቤት ዘለዉ።